ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ነዚ ቻነል ሓደሽቲ እንድሕር ዳ ሃሊኹም ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ክብለኩም ሰናይ ምክትታል። ሓንቲ መምህር እያ። ናይ ተምሃሮኣ ዕዮ ክፍሊ ኣብ ገዝኣ ኮይና ትእርሞ ነይራ። ኣብ ጥቓኣ ኮፍ ኢሉ ድማ ሰብኣያ ቴሌፎን ኣውፂኡ ጌም ይፃወት ነይሩ። ሃንደበት ሰበይቱ ካብቲ ፈተናታት እናኣረመት እንተላ ንብዓት ብዓይና ወረር ይብላ እሞ ነዚ ዝረኣየ ሰብኣያ ዝያዳይ ንምንታይ ትነብዒ ኣለኺ? ተየጋጢሙኪ ድዩ? ብምባል ብስንባደ ሓተታ። ከምዚ ብምባል ድማ መሊሳትሉ። ትማሊ ንተምሃሮይ ሓንቲ ዕዮ ክፍሊ ክኾኖ ዝደሊ እትብል ኣርእስቲ ጌርኩም ትምነይዎን ምኽንያቱን ብሓጻር ጽሑፍ ኣቕርቡለይ ኢለ ዕዮ ይህቦም እሞ ገሊኦም ፓይለት፣ ገሊኦም መምህር፣ ገሊኦም ድማ ዶክተር እናበሉ ጽሒፎም ትብሎ። ትቕብል ኣቢሉ በዓል ቤታ ድማ እሞ እንታይ እዩ ዘብክየኪ ዘሎ ክብል እንትሓታ ንሞባይሉ እናጠቕጠቐ እዩ ከምኡ ዝብላ ዝነበረ። ሓንቲ ካብ ኩለን ግን እታ ናይ መወዳእታ ዝነበረት ንሳ እያ ከም ዝበኪ ጌራትኒ ክትብል መሊሳትሉ። ኣንብብለይ ምስ በላ ድማ ክተንብበሉ ትጅምር። ስድራይ ቴሌፎኖም ክፈትዉ መዓት እዮም። ኩሉ ግዜኦም ድማ ምስ ቴሌፎኖም እዮም ዝዘናግዑ። ሓደ ሓደ ግዜ እውን ኣነ ምስኦም ከም ዘለኹ ይርስዑኒ እዮም። ባባ ካብ ስራሕ ደኺሙ ምስ መጸ ንዓይ ግዜ የብሉን። ነታ ቴሌፎኑ ግን ሙሉእ ግዜ ሂቡ ምስኣ ይዘናጋዕ። ቴሌፎኖም ኣብ ዝድወል ግዜ ቀልጢፎም የልዕልወን። ኣነ ድሌተይ ክሓትት ከለኹ ግን በንጻሩ ዝእብደኒ ዘይብለይ፣ ከምኡ እውን ዕላል ተጀሚሮም ፍጹም ኣይሰምዑንን እዮም። ዋላ ኣገዳሲ ነገር እንተኾይኑ ደሓር ኢሎም ከም ዝርስዖ ይገብሩኒ። ስለዚ ኣነ ኣብ ህይወተይ ክምነዮ ዝደሊ ብኻ ቴሌፎን ኮይነ ተፈጢረ ክብል እየ ኩሉ ሻብ ዝምነይ። ነዚ ዝሰምዐ እቲ ሰብኣያ ንብዓት እናሰዓሮ መን እዩ ጽሒፍዋ ብምባል ሓተታ። ንዕኡ እናጠመተት ድማ ወድና እዩ ክትብል መለሰት። በታ ጽሕፍቲ ድማ እቲ ሰብኣይ ዝርንዛሕ ነበዐ። እምበኣርከስ ካብዚኣ ንምሃራ እንተለና ብዙሕ ዓይነት ፍቕሪ ኣሎ፣ ማለት ኣብ ንብረት ከምኡ እውን ኣብ ስድራ ቤት ኣሎ። ግን ነቲ ናይ ንብረት ፍቕሪ ነቲ ናይ ገዛና ፍቕሪ ክጸልዎ ከም ዘይብሉ፣ ቴሌፎናት ምስ ደቂ ሰባት ብቐሊል ከራኽበና እምበር ክቆጻጸረና ዕድል ዘይምሃብ። እቲ ምንታይሲ ንገዝአን እምበር ኣይገዝኣናን እየን። ሓንሳብ ቴሌፎንካ ኣቐምጣ እሞ ክንደይ ክትዕድሎም ዘለካ ፍቕሪ ከም ዘሎ ክትግንዘብን ክርድአካን እዩ። ንደቅኻ ኣብነት ኩን፣ ምኽንያቱ ብንኡሳቶም መስትያቶም ስለ ዝኾንካ። ምስ ዘፍቅሩኻ ተላዘብ፣ ከም ዘፍቅሩኻ እውን ግበር። ኣብ መወዳእታ ድማ እቲ ኩሉ ዝለገስካዮ ፍቕሪ ዕጽፊ ኮይኑ ክምለሰልካ እዩ። ሓደራ ብሞባይል ግዙኣት ኣይንኹን። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ሕጽር ዝበለትን መምሃሪትን እያ ኢለ ተስፋ ይገብር። እሞ ናይ ማኪ ሚድያ ተኸታተልቲ፣ ነዚ ቻነል እንተ ደኣ ፈቲኹም እውን ሓደሽቲ እንድሕር ደኣ ኮይንኩምን ሳብስክራይብ ምግባር ኣይትሕመቁ። ነዚ ቻነል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ኣብዚ ቻነል ዛንታኹም ክቐርበልኩም እትደልዩ ሰባት እንተ ደኣ ሃሊኹም ብውሽጢ መስመር ክተዘራርቡና ትኽእሉ ኢኹም። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ነዚ ቻነል ላይክ፣ ሼር፣ ሳብስክራይብ ምግባር ኣይትሕመቁ እንዳበልና በዚ ክንፍለየኩም ክሳብ መወዳእታ ምሳና ስለ ዝጸናሕኩም የቐንየልና። ሰሰናዩ።